በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘኸበርኩም ለእግዚአብሔር ቤተሰብ ተኻታተልቲ ፍኖተ አበው ፈተውት ቅድስት ድንግል ማርያም ቅዱሳን ደቂ ኣዶም ብፍጹም ሰላም ናይ ክርስቶስ ከመይቀኒኹም። እግዚአብሔር ቅዱስ ፈቓዱ ኮይኑ ለሙን በሳዕሲ ብሂወት ብጥዕና ብሰላም ስለ ዝሓለወና ሽምቲ ልዑል ህያው እግዚአብሔር ኣምላኽ ንዘለኣለም ዝኸበረን ዝተመስገነን ይኹን። ሎሚ ከም ፈቓድ እግዚአብሔር ብዛዕባ ዘይንቡር ፆታዊ ርክባት ዝፈጥርዎ ፀገማት ኣብ ሓዳር ብፍላይ ዘምፅኦ ዘለዉ ጫሌዳታት ብዛዕባ ዞም ነገራት እዚኣቶም ክንመሃር ወይ ንኣሕድሕና ክንመዓዓድ ስለ ዝደለኹ የ ከማርእስቲ ኣምፀ እዮ። ብሓፈሻ ኣብዚ ሰዓት እዚ ኣዝዩ ንቡር ብዘይኮነ ስነስርዓት ብዘይብል ብፍላይ ምስ ክርስትያናዊ ሂወት ምሳና ዘይከይድ ነገራት ዓይነት ርክባት ኣብ ብዙሕ ሰብ ሓዳር ኣትዩ ጠንቅታት ናይ ምፍልላይ ዝኾነሉ ኣጋጣሚታት የረኣይ ስለ ዘሎ ምስ ብዙሓት ተኸታተልቲ ፍኖተ ኣበው ሲንግል ዘለኹም ወይ ኣብ ሓዳር ዘለኹም ምስ ብዙሓት ንዕለሊና ከምዚኦም ዓይነት ፀገማት ንከምዚኦም ዓይነት ፀገማት ብኸመይ ጌርና ክንዕርዮም ወይ ብኸመይ ጌርና ክንፈትሖም ንኽእል ብዙሕ ንመኻኸር ኢና ማለት እዩ። ስለዚ እዚ ነገራት እዚ እንዳገነነ እንዳበዝሐን ይመፅእ ስለ ዘሎ ቁሩብ ኣገዳሲ ኣርእስቲ ኮይኑ ስለ ዝተረኣየኒ ናብዚ ሒዜ ይመፅእ ዘለኹ። ኩልና ከም ንፈልጦ ብዛዕባ ዞም ናይ ፕሮኖግራፊ ዝበሃሉ ፊልምታት ወይ ዞም ኣፀየፍቲ ነገራት መንእሰያት ከምኡውን ሰብ ሓዳር ከይተረፈ ናቲ ውሉፋትን ግዙኣትን እንዳኸዱ ይኸዱ ከም ዘለዉ ብደረጃ ዓለም እቲ ቁፅሪ እንዳወሳኺ ይኸይድ ከም ዘሎ ብዙሕ ፀብፃባት ኣብ ማሕበራዊ ሚድያታት ዝወፅእ ዓለም ትዛረቦ ዘላ ኩልና ንሪኦ ዘለና ሓቂ ማለት እዩ። ስለዚ ዞም ነገራት እዚኣቶም ኣባ ናብ ክርስትያን ድማ እንዳገነኑን እንዳበዝሑን ይኸዱ ስለ ዘለዉ ኣብ ሓዳር ድማ እቲ ብእግዚኣብሔር ዝኸበረን ብእግዚኣብሔር ዝተቐደሰን ኪዳናት በዞም ነገራት እዚኣቶም ጫሌዳ ክፍጠረሉ ወይ ድማ ኣብ ምፍልላይ ክበፅሕ ብዙሕ ተርእየታት የጋጥም ስለ ዘሎ ስለዚ ነገራት እዚ ንእሽቶ ክንመኻኸር ስለ ዝደለኹ ከም ኣርእስቲ ሓቂ ንምዝራብ ብዙሕ ግዜ ብዛዕባ እዚ ኣልዒልካ ብዙሓ ይዝረበሉን እዩ። ምናልባት ግምታት ስለ ዘይተዋሃቦ ድዩ ወይ ናተና ድኻማት ድዩ ብዙሕ ከም ኣርእስቲ ኣይለዓለን እዩ። ግን ብሓፈሻ ክንመኻኸር ስለ ዝግባኣና እዚ ኣርእስቲ እዚ እቲ ናቱ ጠንቅታት ክንርድኦ ንምባል እየ ማለት እዩ። ሰብኣይን ሰበይትን ብሓደ ንክነብሩ እግዚኣብሔር ብቅዱስ ዕላማ ዝፈጠረና ምዃኑ መፅሓፍ ቅዱስ ዘፍጥረት ብግልፂ የረዳኣና ማለት እዩ። ስለዚ ኣብ ሰብኣይ ናይ ሰብኣይ ስምዒት፣ ኣብ ጓል ኣንስተይቲ ድማ ናይ ኣንስታይ ስምዒታት እግዚኣብሔር ባዕሉ ብባህሪ ዘቐመጠልና ቅዱስ ነገር እዩ ማለት እዩ። ስለዚ ሰብኣይ ናይ ሰብኣይ ስምዒት፣ ሰበይቲ ድማ ናይ ሰበይቲ ስምዒት፣ ናይ ፆታዊ ስምዒታት ክስምዓ እዚ ብእግዚኣብሔር ዝተዋሃበና ነገር እዩ ማለት እዩ። ይኹን እምበር ነዚ ብእግዚኣብሔር ንቅዱስ ዕላማ ዝተዋሃበና ስራሕ ዲያብሎስ ብዘይግቡእ ከም እንጥቀመሉ ገይሩ ምስ እግዚኣብሔር ዘባእሰና ብዙሕ ዘባእሰና ኣጋጣሚታት ብዙሕ ግዜ ስለ ዘሎ እዚ ነገራት እዚ ብኸመይ ከነዕርዮ ክንክእል ኣለና። ንኣብነት ሰብኣይ ምስ ሰበይቲ ብንቡር ነገር ክረክብ እኮ ክራኸብ እኮ ሓደ ካብቲ ናይ እግዚኣብሔር ዝተቐደሰ ዕላማ ንደቂ ሰባት ዝሃበና እዩ። ንኣብነት ካብቶም ሰለስተ ምክንያታት ዝበሃሉ ሰብኣይ ናይ ገዛእ ሰበይቲ ንክትህልዎ፣ ሓደ ደጋፊት ንምርካብ፣ ካልኣይ ወለዶ ንምትካእ ማለት እዩ። ሳልሳይ ድማ ካብ ዝሙት ንምርሓቕ ኢና ንብል። ስለዚ ካብ ዝሙት ንምርሓቕ እዚ ነገራት እዚ ስምዒታት ኣባና ኣቐሚጡ፣ ሰይጣን ድማ ነዚ ስምዒታት እዚ ተጠቂሙ ሰብ ናብ ዝሙት ከም ንኸይድ ሞ ካብ እግዚኣብሔር ከም ንርሐቕ ይጥቀም ይገብረልና። ካሊእ ካብኡ ሓሊፉ ሎሚ እቲ ቀንዲ ክጠቕሶ ደልየ ዘለኹ ማለት እዩ ብፍላይ ኣብ ዘይንቡር ተራኽቦ ንኣብነት ብመሃንቱስ ብኣፍ ዝግበሩ ፆታዊ ነገራት ማለት እዩ። እዚኣቶም ኣዝዮም ምስ ክርስትናዊ ኣነባብራናን ስርዓትናን ዘይከዱ ፅያፋት እዮም ማለት እዩ። ስለዚ ካብዞም ነገራት እዚኣቶም ብዝተኻለ መጠን ክንርሐቕ ከም ዘለና ሕጂ እቲ ቀንዲ ፀገም እንታይ ኮይኑ ዘሎ ኣብቲ ፕሮኖግራፊ ዝበሃል ቪድዮታት ወይ ዞማ ኣፀየፍቲ ስእልታትን ቪድዮታትን ሰብ ክርኢ ውዕል ይሓድር ኣብኡ ዝረኣዩ ከተግብሮ እዩ ዝደሊ። ንሱ ርኢ ዝዋዕሉ ኣብ ሰበይቲ ኸይዱ ከተግብሮ ይደሊ ወይ ንሳ ርኢ ዝዋዕለቱ ኣብ ሰብኣያ ከምኡ ክትደግም ወይ ከተዘውትር ትደሊ ማለት እዩ። ስለዚ እቲ ሓደ ፈቓደኛ ይኹን እቲ ሓደ ፈቓደኛ ኣይከውንን በዚ ነገር እዚ ዘይምስምማዕ ተፈጢሩ ናብ ጫዴዳታት ናብ ምፍልላያት የጋጥም ስለ ዘሎ ስለዚ ነገራት እዚ በጃኹም ማለት እዩ ኣዝና ካብዚ ነገር እዚ ክንርሐቕ ከም ዝግባኣና እዚ ነገር እዚ ኣዝዩ ፅያፍ ስለ ዝኾነ ብጣዕሚ ክንጥንቀቐሉ ይግባኣና። ኣይኮነን ዶ ከምዚ ዓይነት እቲ እግዚኣብሔር ዝሃበና ንቡር ተራኽቦ እኳ
ብግቡእ ክንጥቀመሉ ከም ዝግባአና ካብ እንስሳ ፍልይ ዘብል ነገራት ኣለና ሰባት ማለት እዩ ዘስተውዕል ልብን ዝሓስብ ኣእምሮን ኣለና ስለዚ እንስሳታት እኳ ኣብዚ ነገር እዚ ቀልጢፎም ስቂኢሎም ኣይጨማልቁን እዮም ኣብ ሓቂ መፅና እንተዳርእና እዩ ስለዚ ነቲ ንቡር እግዚኣብሔር ዝሃበና እኳ ከም ወልፊ ክንጥቀመሉ የብልና እቲ ናይ ተራኽቦ ባህር ማለት እዩ ከም ወልፊ ስቂኢልካ ብዛኣትካ ብዝወፀካ ክኸውን የብሉን ስርዓት ብዘለዎ ነገር ክርስትያን ከም ምዃንና መጠን ኩሉ ነገር ኣገባብን ስርዓትን ከም ዘሎ ሓደ ሓደ ግዜ ግድን ኣብ መፅሓፍ ከምዚ ዘይተፃሕፈ ከምዚ ዘይተበለ እዚ ነገራት እዚ ክንፅበ የብልናን ኩሉ ግዜ ቅዱስ ጳውሎስ እንታይ ዝብል ሰብኣይ ጨጉሪ እንተንውሐሲ ሓሳሩ ከም ዝኾነ ባህርዩ ሳይነግረኩም እዩ ስለዚ ባህሪና ዝነገረና ሓደ ነገር ኣሎ ማለት እዩ ግድን ኣብ ወረቐት ኣብ ገለ ጥራይ ዘይኮነ ብባህሪና ክንርድኡን ክንቅበሎን ዝግባአና ስነ ስርዓታት ኣሎ ክንዘውትሮ ዝግባአና ስርዓታት ኣሎ ማለት እዩ ስለዚ ዋላ ሰብ ሓዳር ሰብ ኪዳን ንኹን ስርዓት ብዘለዎ ነፍስኻ ብምግታ ኣብ ፈተና ኣብ ተኣተወሉ ሰዓታት ጥራይ ነዚ ነገራት እዚ ዝያዳ ክንጥቀመሉ ከም ዘለና እንተዘይኮነ ስኪኢልካ ብዝኣተኻ ብዝወፀኻ ዒራ በዓልቲ ሓዳር እያ ዒራ በዓል ሓዳር እንዳተባሃለ ብዘይግቡእ ነገር ምጥቃም እዚ ብእውነት ፅቡቅ ኣይኮነን ከም ክርስትያን ማለት እዩ ከምዞም ነገራት እዚኣቶም ብእግዚኣብሄር እውን ዘመግሱ ይኮኑን ኩሉ ግዜ ንኣብነት ሃዋርያ ቅዱስ ጳውሎስ ናብ ሮሜ እንታይ ዝብል ምዕራፍ ሓደ ኣብ ፍቕዲ 25 ካብ መፅሓፍ ቅዱስ ከምብበልኩም ማለት እዩ ንፍጡር ስለ ዘምለኹን ዘገልገሉን ኣምላኽ ከዓ ስጋ ሓድሕዶም ክሕስሩ ብትምኒት ልቦም ንርኽሰት ኣሕሊፉ ሃቦም ስለዚ ኣምላኽ ንዘነውር ፍትወት ኣሕሊፉ ሃቦም ደቂ ኣንስትኦም ነቲ ናይ ባህሪ ተራኽበአን ናብ ናይ ዘይ ባህሪ ተራኽበአን ለወጠኦ እቶም ደቂ ተባዕትዮ እውን ከምኡ ማለት እዩ እቲ ናይ ባህሪ ተራኽቦኦም እቲ ወዲ ኣብ ጓል ገዲፎም ናብ ዘይ ባህሪ ተራኽቦኦም ለወጥዎሞ ሰብኣይ ኣብ ሰብኣይ ረሰነ ይብለና ቅዱስ ጳውሎስ ስለዚ ሰብኣይ ኣብ ሰብኣይ ሰበይቲ ኣብ ሰበይቲ ክረስኑ ጀሚሮም ማለት እዩ እቲ ስምዒታት እቲ ርክባት ዝበሃል ዘይንውር ዝኾነ ርክባት ሰዶምን ጎመራን ብኸመይ ከም ዝተቐፅዓ ንፈልጦ ኢና ማለት እዩ ዝግብረ ሰዶም ዝበሃል እዚ ነገር እዚ ማለት እዩ እቲ መሰረታዊ ጠንቂ ግን እንታይ እዩ እንተዳ ኢልና ንእግዚኣብሔር ገዲፎም ንፍጡር ከምልኹ ስለ ዝጀመሩ ንእግዚኣብሔር ዝግባእ ክብርን ኣምልኹን ንኻሊእ ፍጥረታት ክህቡ ስለ ዝጀመሩ እግዚኣብሔር ድማ ትናቱ ክብርን ሓለዋን ረድኤትን ካብቶም ሰባት ኣገለለ ማለት እዩ ምሰግለለ መፃወቲ ዲያብሎስ ኮይኑ ኣብዚ ከነስተውዕሉ ዘለና ሰባት ሓጢኣት ክንገብር ከለና እግዚኣብሄር ብቐጥታ ኣይኮነን ስጉምቲ ወሲዱ ዝቐፅዓና ብቐጥታ ኣይኮነን ሓደ ከቢድ መቕሰፍቲ ዘወርደልና እንታይ ደኣ እቲ ኣባና ዝነበረ ሓልዮት ኣባና ዝነበረ ፍቕሪ ጠጠው የብሉ ገፁ ይምልሰልና ንሕና እንተዘይደሊናዮ ንሕና እንተዘይከድናዮ ንዕኡ ዝግባእ ክብሪ ንጣቆታት ወይ ንኻሊእ ክብርታት ንህብ እንተደኣ ኮይና ክብሪ እግዚኣብሄር ካባና ዝወፀ እንተደኣ ኮይኑ እግዚኣብሄር እንታይ ገብር ኣባና ዘለዎ ሓልዮትን ፍቕርን ጠጠው የብሎ ንሕና እንተ ዘይስዕብና እዮ በዚ ሰዓት እዚ እምበኣር ዲያብሎስ ናቱ መፃወቲ ከም ንኸውን ዝገብረና ማለት እዩ ስለዚ ንኣምላኽ ዝግባእ ንፍጡራት ስለ ዝሃቡ ንፍጡራት ስለ ዘምለኹ እግዚኣብሄር ንፍትወት ስግኦም ሓሊፉ ሃቦም ሽዑ ሰብኣይ ኣብ ሰብኣይ ክረስን ጀሚሩ ሰበይቲ ብሰብኣይ ኣብ ሰበይቲ ክትረስን ጀሚራ በዚ መንገዲ እዚ ሰዶምን ጎመራን ተቐፅዐን ኣብ መወዳእታ ናብ መቕፃዕቲ ወሪደን ማለት እዩ ጅንታይ ክብል ስለ ዝደለኹ እየ ከምዚ ዓይነታት ሳዕቤን ከም ፃልና ስለ ዝኽእል ብፍላይ ኣብ ናይ ክርስትያናዊ ህወትን ሓዳርን ዘለና ብዙሓት ብዙሓት በዚ ነገር እዚ ዝተናጋዐ ህወትኩም ወይ ሓዳርኩም ዝተናግዖ ከም ዘሎ ምስ ብዙሓት ኣሕዋት ተመኻኺርና ኢና ማለት እዩ እግዚኣብሔር መስግን ብዙሕ ዝተዓረየ ኣሎ ማለት እዩ ስለዚ ኣብዚ እንታይ ክብል ስለ ዝደለኹ እየ ፕሊዝ ፕሊዝ ኩልኹም መንእስያት ብፍላይ ድማ ሰብ ሓዳር ካብዚ ነገራት እዚ ምዝሕቕ ኢልና ወፂና በቃ እቲ ንእግዚኣብሔር ባህ ዘበል ነገር ስርዓት ዘለዎ ንቡር ዝኾነ ርክባት እዚ ነገር እዚ ሕጋዊ ዝኾነ ካብ ዝሙት ርሕቕና ካብ ካሊእ ርሕቕና ሕጋዊ ዝኾነ ነገር ክንገብር ብእውነት እግዚኣብሔር ይደግፈና ማለት እዩ ካሊእ በንፃሩ እንተደኣ ከይድና ድማ ምናልባት ኣብቲ ሰዓቱ ሓደ ክፍተን ከሎ እቲ ሓደ ፍቓደኛ ዘይምዃን እቲ ፆታዊ ስምዒታቱ ማለት እዩ እቲ ሓደ ክመፀ ከሎ እቲ ሓደ ፍቓደኛ ዘይምዃን እዚ ድማ በንፃሩ ንሓዳር ምፍለላይ ወይ ኣብ ሓዳር ጫዴዳ ዘእቱ ንኣጋጣሚታት ብዙሕ ኣሎ ስለዚ ከምዚኣቶም ድማ ኣብ ገለገለ ኣሕዋትን ኣሓትን ከምዚ ፀገማት የጋጥማሉ
ናብነት ሓንቲ ሰበይቲ ፈታዊት ቤተ ክርስቲያን እያ ነራ በዓል በዓል ክኸውን ከሎ ቤተ ክርስቲያን ከይዳ ትሳለም ናብ ኣምላኽ ብዝግባእ ትፅሊ ኣዝያ ናይ እግዚኣብሔር ፈታዊት ተኣሽሙ ሰብ ነራ ብርክቲ ማለት እዩ። እቲ ሰብኣያ ከም ሰብኣይ ኩሉ ናይ ዓድና ሰብኣይ ኩልና ንፈልጦ ኢና ማለት ኣደታትና እየን ዝያዳ ናብ ቤተክርስትያን ዝኸዳ ቦታትና ውን ይኸዲኦም ግን ኣይከም ኣደታትና ናብ ሓቂ መፂና እንተ ደኣ ርኢናዩ ዋላ ኣብቲ ቁፅር ብዝሒ ኣብ ቤተክርስትያን ዝያዳ ደቂ ኣንስትዮ እየን ዘለዋ ማለት እዩ። ስለዚ እቲ ሰብኣይ በቲ ኮይኑ በቲ ግን ሰብኣያ እዩ ሕጋዊ በዓል ቤታ እዩ ንሳ ዝያዳ ንእመት ስድርላታ ናብ ቤተክርስትያን ዝያዳ ንሳ ትነፍዕ ማለት እዩ። ሕጂ እቲ ሰብኣይ እቲ ናይ ባህርዩ ስምዒታት ወይቲ ናይ ዘርኢ ሰብኣይ ወይቲ ስምዒታት ናይ ሰብኣይ ይመፅ እሞ ምስ ሰበይቱ ክድቅስ ይደሊ ንሳ ግን ፍቓደኛ ይትኸውንን ማለት እዩ። ክድቅስ ይደሊ ዋይ ሎም ዳ ስላሴ እንዲ ትብሎ ብድሕሪ ካሊእ ግዜ ይመፅእ ሚካኤል እንድዩ ድሕሪኡ ቅዱስ ገብርኤል እንድዩ ኪዳነ ምህረት እንድዩ ኣዴ ማርያም በዓለ እግዚኣብሔር መድኃኒ ዓለም ኣብ ነብሱ ክፍ መዓልታት ናይ ወርሒ እኮ በዓላት ኣሎ። ስለዚ በዚ ነገር እዚ ሰብኣያ ሰልቻቶ ማለት እዩ። ናብ ቤተክርስትያን ቀፃሊ እያ ትኸይድ ንፍዕቲ እያ በዓላት ኣለዉ ቀፃሊ ግን ስምዒታቱ ክፍተን ከሎ ክቐርብ ከሎ ሎሚ ከምዚ እንዳበለት ናብኡ ገፃ ምጥማት ትዓቢ ማለት እዩ። ብድሕሪ ሰብኣይ ነቲ ናቱ ፈተናታት ክፀወር ኣይከኣልን። ናብ ምንታይ ከይዱ ሓራይ ድሓንገለኢሉ ናብ ደገ ከይዱ እንተስ ብገንዘቡ ድዩ እንተስ ምስ ካሊእ ብሕጓ ተላልዩ ዝደለየ ዘበለ ምስ ካሊእ ሰበይቲ ኣብ ግዳም ፈፂሙ ናብ ገዝኡ ይምለስ። እጂ ሰብኣይ ካብ ሰበይተይ ወላ ሓንቲ ዘድልየኒ የብለይ ንሓ ፀገም የብላን ዋላ ከምኡ እንተበለ ፀገም የብለይ ብምባል ንሱ ኣብ ደገ ከይዱ እታ ዝደሊ ሕጂ ንሰብኣይ ንሰበይቱ ምቕራብ ንሰበይቱ ንዕባ ምባል ኣቋሪፆ ነዊሕ ግዜ ሓሊፉ ሽዑ ሰበይቲ ድሕሪ ነዊሕ ግዜ ንሳ እውን ከም ሰባ በቲ ዘለዋ ባህርያዊ ስምዒታት ንሳ እውን ስምዒት ክመፃ ጀሚሩ ማለት እዩ። እቲ ፈተና ክትፍተን ጀሚራ ናብ ሰብኣያ ትቐርብ ስ ከዓ ከምታ ናይ ሰበይቱ ትብሎ ዝነበረት ዋይ ሎም ዳኣ ቅዱስ ሚካኤል እንድያ ፅባሒት ተመፀት ገብርኤል እንድያ ሩፋኤል እንዲ እንዳበለ ኩለን ተናይ መዓልታት ናይ ታወርሒ ኣፅኒዑ ድማ ተናይ ቅዱሳን ንሱ ከዓ ሕቁቕ ክህባ ጀሚሩ። ስለዚ ንሳ እንታይ ኮይና ኣብ ፈተና ወዲቓ ማለት እዩ። ንሱ ሚካኤል እንዲ ገብርኤል እንዲ እንዳበለ ኣብ ደገ ከይዱ ዝደልዮ ይረክብ ኣሎ። ሎሚ ዳ ኪዳነ ምህረት እንዲ እንዳበለ ዝደልዮ ይረክብ ኣሎ ብደገ። ንሳ ግን ኣብ ፈተና ወዲቓ። ሕጂ ሓዳር በዚ ነገራት እዚ ክፍተን ወይ ክናጋዕ ከሎ ፅቡቅ ኣይኮነን። ምክንያቱ እቲ ብእግዚኣብሔር ዝኸበረ ኪዳን ብእግዚኣብሔር ዝተቐደሰ ሓዳር ብሰንኪ ናይቲ ሓደ ፈተና እቲ ሓደ ክርድኦ ዘይምኽኣል እቲ ሓደ ካብኡ ከይተፈለየ ምስኡ ነቲ ስምዒታት ወይ ነቲ ፈተኑ ቁርብ ክድግፎ ኣክንዲ ምኽኣል በዚ ነገራት እዚ ሓዳር ኣብ ጫዴዳ ኣትዩ ቃል ኪዳን ኣብ ጫዴዳ ኣትዩ ሰበይቲ ገዲፉ ካሊእ ሰበይቲ ከምፅእ ወይ ምስ ካሊእ ሰበይቲ ክድቅስ ተገዲዱ ማለት እዩ። እዚ እቲ ናይቲ ሰብኣይ ስንፍና ኣለዎ በቲ ሓደ ወገን፣ ግን ንሱ በቲ ዝገበሮ ጌጋታት ተሓታቱ ዋላ እኳ እንተኾነት ሰበይቲ እውን ካብቲ ናቱ ጌጋ ምስቲ ናቱ ጌጋ ተሓታትነት ታር ኣለዎ ክትሕተት እያ። ምክንያቱ ከምቲ መጀመርታ ዝገለፅኩ ሰበይትን ሰብኣይ እቲ መሰረታዊ ዕላማ ማለት እዩ እቲ መሰረታዊ ዕላማ ኣዳም ንኣዳም ሄዋን ዝተፈጠረትሉ ከምቲ መፅሓፍ ቅዱስ ናይ ቅዱስ ቤተክርስትያንና ውን ትምህረና ሓደ ደጋፊት ንምርካብ እዩ፣ ካልኣይ ወለዶ ንምቕፃል እዩ፣ ሳልሳይ ካብ ዝሙት ንምርሓቅ እዩ። ስለዚ ንሱ ኣብዝ ተፈተነሉ እዋን ሰበይቱ እንተ ደኣ ክድግፎ ዘይክኢላ ካብ ዝሙት ንክርሕቕ እንተ ደኣ ክትድግፎ ዘይክኢላ ሰብኣይ ንፈተና ቐልጢፉ ይቃልዕ ማለት እዩ። ወይ ድማ ብንፃሩ ሰብኣይ ክድግፋ እንተ ዘይክኢሉ ሰበይቲ ናብ ፈተና ትቃላዕ ማለት እዩ። ከምዚ ብዙሓት ኣሕዋትን ኣሕዋት ካብ ክልቲኡ ፆታ ከምዚ ዓይነት ፈተና ዘጋጥም ኣሎ ብዙሓት ስለናዕለለ። ስለዚ ከምዚ ዓይነታት ነገር ክንጥንቀቐሉ ይግባአና። ሰብኣይ ክፍተን ከሎ ሰበይቲ ንፈተኑ ክትድግፉ ክትክእል ኣለዋ። ሰበይቲ ክትፍተን ከሎ ሰብኣይ ክድግፋ ክኽእል ኣለዎ። ኣብ ገዛኻ ዘሎ ሓዊ ዘየደቀስካ ናብ ቤተክርስትያን ምጉያይ እዚ በቲ ሓደ ወገን ናቱ ሳዕቤን ናይቲ ኪዳንና ጠንቂ ምፍልላይ ክኸውን ይኽእል እዩ። ስለዚ እቲ ናብ ቤተክርስትያን ምኻድ እቲ ናይ ቅዱሳን በዓላት ንሱ ዘይምኽባር ማለት ዘይኮነ ንሱ ከነኽብር ጉብእናን ስራሕናን ስርዓትናን ዋላ እኳ እንተኾነ ንሰብኣይ ግን ብኡ ንዝመፁ ፈተና ግን
ትዝግባእ ነገር ክንገብር ከም ዘለና ቅዱስ ጳውሎስ ብፍላይ ግልፂ ገይሩ እዩ ዘቐምጠልና ናብ ቆሮንቶስ ኣብ ምዕራፍ 1 ምዕራፍ 7 ማለት ቀዳማይ ቆሮንቶስ ምዕራፍ 7 ካብ ፍቕዲ 3 ክሳብ 6 እንታይ ዝብለና ሰብኣይ ንሰበይቱ ዝግባእ ይግበረላ ሰበይቱን ከምኡ ንሰብኣያ ዝግባእ ትግበረሉ ሰበይቲ ሰብኣያ እምበር ኣብ ገዛ ርእሳ ኣይትመልኽን እያ ይብለና ሰብኣይ ድማ ሰበይቲ እምበር ኣብ ገዛ ርእሱ ኣይመልኽን እዩ ይብለና ንፀሎት ግዜ ምእንቲ ክትረኽቡ ንግዜኡ ብምስምማዕ ክልቲኹም እምበር እቲ ሓደ ካብቲ ሓደ ኣይፈለየ ብምኽንያት እቲ ንነፍስኹም ዘይምምላኽ ሰይጣን ከይፍትነኩም ከም ብሓድሽ ተራኸቡ ይብለና ብእውነት ስለ ቃሉ እግዚኣብሔር ዝኸበረን ተመስገነን ይኹን ቅዱስ ጳውሎስ ኣብዚ እንታይ ዝብለና ኣብ መንጎ ሰብኣይን ሰበይትን ንዘሎ ንመጀመርታ ተሓድነት ይገልፀልና ኣሎ ኣብ ሰበይቲ ሰብኣይ እዩ ዝመልኽ ሰበይቲ ይኮነትን ኣብ ሰብኣይ ድማ ሰበይቲ እያ ትመልኽ ኣብ ርእሱ ማለት እዩ ንሱ ይኮነ ንርእሱ ዝመልካ ሰበይቲ እያ ትመልኽ ስለዚ እዚ ናይ ሓድነትን ናይ ማዕርነትን ኣጣሚሩ ዝህብ ነፃነትን መሰለን እዩ ማለት እዩ ናተይ ስለ ዝኾነ ኣካላት ድላይ ይገብረለኒ ዝበሃል ነገር የለን ሰብኣያ እዩ ዝመልኽ ይብለና ኣሎ ሰብኣይ እውን ትኽክል ከምኡ እዚ ምስ ጉዳይ ነፃነት ምክፋፍ ምስ ካሊእ ኣይኮነን ሰበይቲ እውን ኣብ ሰብኣያ ትመልኽ ማዕርኣዊ መሰል ኣለዎም ማለት እዩ እዚ ነቲ ናይ ማዕርነትን ነቲ ናይ ፍቕርን ሓድነትን ኣደልዲሉ ክልቲኡ ብምክብባር ክነብር ከም ዘለዎ እዩ ቅዱስ ጳውሎስ ዘሎ ማለት እዩ እንታይ ኢሉ ናብቲ መጀመርታ ሰብኣይ ንሰበይቱ ዝግባእ ይግበረላ ሰበይቲ ከዓ ከምኡ ንሰብኣያ እቲ ዝግባእ ትግበረሉ ማዕርኣዊ መሰልን ማዕርኣዊ ስታፌ ኣብ ሓድነትን ግልፂ ከም ዝኾነ ቅዱስ ጳውሎስ ይገልፀልና ብድሕሪኡ ግን ምናልባት ንስኻትኩም ተሰማሚዕኩም ተራዳዲእኩም ንፀሎት ኣብ ዝኾነ ግዜ እንተዘይኮይኑ ሰብኣይን ሰበይትን ክልቲኦም ኣይፈላለዩ ሰይጣን ከይፍትነኩም ብምኽንያት ዝሙት ከየውድቕ ምቕንቲ ኩሉ ግዜ ሰበይቲ ሲ ኩሉ ግዜ ኣብ ጥቓኻ እንተዳሃልያ ርክብ ምፍፃምን ዘይምፍፃምን ካልእ ኣርእስቲ ኣብ ጥቓኻ ምህላው ጥራይ ካብ ፈተና ትርሐቕ ኢኻ ብዙሕ ሰብ ሰበይቲ ኣብ ካሊእ ስለ ዘላ ኣብ ፈተና ዝወድቕ ብዙሕ ሰብ ኣሎ ኣብ ጥቕኡ ስለ ዘየላ ማለት እዩ ቅዱስ ጳውሎስ ነዚ ዝነግረና ዘሎ ግን ክልቲኻ ብምርድዳእ ሕጂ ናይ ፀሎት ግዜ ስለ ዝኾነ ከምዚ ንግበር ከምዚ ነብል ኢልካ ክልቲኻ ብምርድዳእ ትገብሮ እንተዘይኮይኑ ክልቲኻ ኩሉ ግዜ ፍቓድካ እንዳተማላእካ ፍቓድ እንት ናይ ካልኣይካ ወይ ፍቓድታ ናይ ካልኣይትኻ ናይ ካልኣይኪ እንዳተማላላእካ ክልቲኻ ብሓደ ክትከውን ሰይጣን ምእንቲ ከይፍትነና ምክንያቱ እንታይ እዩ እዚ ቅዱስ ነገር ብእግዚኣብሔር ዝተዋሃበና ሰይጣን ብካሊእ ዕላማ ከም ንጥቀመሉ ስለ ዝገብር ማለት እዩ ስለዚ ብክልቲኡ ነገር እየ ዝነገረኩም ዘለኹ ማለት እዩ ክንጥንቀቐሉ ዝግባአና በቲ ሓደ እቲ ብኣፍ ዝፍፀም ብመሃንቱስ ወይ ብድሕሪ ዝፍፀም በቲ ሓደ ወገን ድማ ነቲ ሰብኣይካ ወይ ንሰበይትካ እቲ ናቱ ፈተና ዘይምርዳእ ጥራሕ ከምዚኡ ከምዚ እንዳበለት ናይ ቤተክርስትያን በዓላት ብምኽባር ጥራይ ናይቲ ሰብኣይ ርድኢታት ናይቲ ሰብኣይ ፈተነታት ዘይምርዳእ ኣብ ፈተና ምእታው እዚ ክልቲኡ ንቤተክርስትያን ንሓዳር ንወልቃዊ ሂወት ክልቲኡ ፈተና እዩ ዝኸውን ማለት እዩ ስለዚ ከምዚኦም ዓይነት ነገራት ከየጋጥሙና ወይ ነዞም ከምዚኦም ዓይነት ነገራት ዘጋጥሙ ብክርስትያናዊ ስነ ምግባር ክንፈትሖም ስለ ዝግባአና እቲ ዋና ነገር ግን ካብዞም ናይ ፕሮኖግራፊ ዝበሃሉ ስእልታት ካብዞም ኣፀየፍቲ ዝኾኑ ቪድዮታት ካብኦም ክንርሕቕ እግዚኣብሄር ይደግፈና ስለዝነበረና ግዜ እግዚኣብሄር ዝኸበረን ዝተመስገነን ይኹን ናይ ቅዱስ ድንግል ማርያም መራድነት ናይ ቅዱሳን መላእኽቲ በረኸትን ረድኤትን ኣይፈለየና ንፍኖተ ኣበው ሓደሽቲ ዘበልኩም ቀፃሊን ዝወፅእ መልእኽቲ ንምክትታል ሳብስክራይብ ብምግባር ቤተሰብ ኩኑ ነዚ መልእኽቲ እዚ ድማ ሸራይ ትረስዑ